ሰላማት፣ እንታይ ኢና ንሰምዕ ኣለና? ረኣዩና፣ ቀይሕ ባሕሪ ኣቲና እኒአና፣ ኩላኻ ተጸመድ። ጸሚድና ኣለና። ተጸሚድና ኣለና፣ ኩላኻ ተጸመድ። ቀይሕ ባሕሪ ኣቲና እኒአና። ፍኑው ካብ ኣወል ስዒድ ዝበሃል ግብረ ሰዶማዊ ኢትዮጵያዊ ካብኡ ጀሚርኩም ርእይዎ ክቢድ እዩ። ኤርትራ እንታይ ከም ዘላ እዮም ነግሩና። ማኪያቬሊ እንታይ ኢልዎ ነቲ ንጉስ? ክትፍቀር ዘይኮነ ክትፍራሕ እዩ ዘለካ ኢልዎ። ከምኡ እውን እዚኦም ብቻ ኣይኮኑን። ኣብ ህይወትካ እንታይ ምርኣይ ይሕጉሰካ? ያው ህይወተይ ኣነ ብጣዕሚ ገጅፍ ማዕኮር ዘለዋ ጓል ሰበይቲ ምርኣይ ንዓይ የሐጉሰኒ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ኣቱም ፍቕሪ ለኾንኩም ሰብስክራይበር፣ ላይክ ኩሉ ሻዕ ላይክ ስለ ትገብሩ፣ ሰብስክራይብ ስለ ትገብሩ ብጣዕሚ እየ ለመስግነኩም። ኣብ ናይ ሎማዓንቲ ቪድዮና ድማ ላይክ ጌርኩም ጀምርዎ። ዝኾነ ይኹን ዓይነት ኮመንት ሃሊኩም ኮመንት ምግባርኩም ኣይትረስዑ። ንኸድ ናብ ቪድዮና። ዘይጋገ ሰብ እኳ የለን። ካብ ጌግኡ ዘይመሃር ሰብ ጥራይ ሰብ ዘይኮነ። ብጹህ ዝበሃል ኣብዛ ምድሪ እኮ የለን ብጀካ ሓደ ፈጣሪ። ኣብ ጉዕዞኻ እኮ ተዓንቂፍካ ትወድቕ። ካብ ጌጋኻ ተማሂርካ ይቕረ ክትብል፣ ጌጋኻ ተኣሚንካሉ ክትጓዓዝ ጽቡቕ እዩ። ኣብ ይቕሬታን ኣብ ጌጋኻ ምእማን ዘሎ ሰላም ክጥዕም መዓት እዩ። ተዘይኮይኑ ነቲ ተጋገኻዮ ተመሊስካ ጽቡቕ ኣለኹ ትብል ተኾንካ፣ እዚ ኾነ ኢልካ እዩ። እምበር ከም ሰብ ክትጋገ፣ ከም ሰብ ክትወድቕ ንቡር እዩ። ንስኻ ግን ንጌጋኻ ተኣሚንካ፣ ካብ ጌጋኻ ወጺኻ ኣብቲ መንገዲ ሓቂ ክትከይድ እቲ ዝበለጸ እዩ። ነቲ ዝበደልካዮ ኸኣ ይቕሬታ ክትብሎ ኸኣ ሰናይ ነገር እዩ። እምበር ዘይጋገ ሰብ የለን፣ ካብ ጌግኡ ዘይመሃር ጥራይ ሰብ ዘይኮነ። ንኣወዳት ሓንቲ መልእኽቲ ኣላትኒ። ቅድሚኡ ግን እዛ ቪድዮ መብርሂ ክገብረላ፣ እዚኣ ጓል ምስ ዕብይ ዝበለ ሰብኣይ ርኢኹም ብዙሓት፣ "ንገንዘብ ኢላ፣ ንገንዘብ ኢላ፣ ንገንዘብ ኢላ" ክትብሉ ኣብ ቦታ ኮመንት ርእየኩም። ምሉእ ትሕዝቶ ከይረኣኹም ኣይትፍረዱ ኢኹም። መርዓዊ በዚ እዩ ዘሎ። እዚ ጻዕዳ ሒዝዎ ዘሎ ቦታ ድማ ናይ ኣቦ ቦታ እዩ። ናይ ስጋ ኣቦኣ ድዩ ወላስ ምናልባት ምስ ኣዲኣ ስለ ዘላ ምስ ኣዲአን ዝሕግዘን ጻዕዳ ከም ዝጸዓዱ ምሽ ይሕግዙ እዮም ዝሕግዝዎን ኣነ ኣይፈለጥኩን፣ ግን እቲ ዘለዎ ቦታ ናይ ኣቦ ቦታ እዩ። ስለዚ ከም ኣቦኣ እዩ ኮይኑ ዘሎ ማለት እዩ። ናብ ኣወዳት ከሕልፋ ደልየ ዘለኹ መልእኽቲ ግን መብዛሕትኹም ኣብ ቦታ ኮመንት ኩሉ ግዜ ትጽሕፍዋ ጽሕፍቲ ኣዋልድ ገንዘብ ዝፈትዋ እየን፣ ንገንዘብ ኢለን፣ ኣዋልድ ገንዘብ ዝፈትዋ እየን ትደጋገም ዘረባ እያ። ብዛዕባ ኣዋልድ ሕጂ ንግደፎ። ኣብ ቦታ ኮመንት ደሓን ጸሓፋ ንስኽን ገንዘብ ትፈትዋን ኣይትፈትዋን። ናባኹም ናብ ኣወዳትክን ንስኹም ከ እንታይ ኮንኩም ኢኹም ገንዘብ ትጸልኡ? ኣይትፈትዉን ዲኹም ገንዘብ? ክትፈትዉ ክትክእሉ ኣለኩም። ሰብ ንገንዘብ ኢሉ ሕልንኡ ክሸይጥ የብሉን። ንገንዘብ ኢሉ ሰብ ክቐትል የብሉን። ንገንዘብ ኢሉ ሕማቕ ነገር ክገብር የብሉን። ንገንዘብ ኢሉ እንተጸዓረ፣ ዋጋ እንተኸፈለ፣ ገንዘብ ተፈተወ ግንሲ ሓጢኣት ኣይኮነን። መብዛሕትኹም እዚ ፊልምታት ናይ ሃገርና እዩ ዘጋግየኩም ዘሎ። ፊልምታት ናይ ሃገርና መዋእሎም ሙሉእ በቃ ወላ እቲ ፊልም ክሰርሑ ከለዉሲ ነቲ ሃብታም ኮይኑ ዝዋሳእ ከም ዓሻ፣ ከም ስሱዕ፣ ስቕ ኢሉ ጓል ዝምንጥል፣ ዘይርድኦ፣ ከም ደንቆሮ ገለ ገይሮም የስርሕዎ። ኣይትሓዙልና እቶም ደቂ ሃብታማት፣ ኣይትሓዙልና። ፊልምታት ናይ ሃገርና ብጣዕሚ ይበዲልኩም ንዓኹም። ኣይትሓዙልና፣ ኣይትሓዙልና ብሽም ድኻታት። ነቲ ድኻ ኸኣ ከም ለባም፣ ድኻ ለዋህ፣ ከም ጭዋ ገለ ጌርካ ጥራይ ተቕርቦ ማለት እዩ። እዚ ጠቕላላ ጌጋ ርድኢት እዩ። ገንዘብ ምፍታውሲ ሓጢኣት ኣይኮነን። ሓጢኣት ዝኸውን ነቲ ገንዘብ ክተምጽእ እንተ ደኣ ጌጋ መገዲ፣ ሓጢኣተኛ መገዲ ትጥቀም ኣለኻ እንተኾንካ፣ ወይ ድማ ገንዘብ ምስ ሓዝካ፣ ምስ ሃብተምካ፣ እንተ ደኣ ናብ ብድዐ፣ ናብ ገንዘብ ዘይብሎም ሰባት ብላዕሊ ምዃን፣ ገለ ናብ ዘየድሊ ነገር ፈጣሪኻ ረሲዕኻ ሓፍሓፍ ምባል፣ ገለ ምሽ ኣሎ ሕማቕ ነገር እንተኾይኑ እዩ ሓጢኣት ክኸውን ዝኽእል እምበር፣ እቲ ገንዘብ ምፍታውሲ ከም ሕማቕ ነገር ኣይኮነን። በቃ ብዙሕ ወድስ ይሪኦ ነው፣ ከምዚ እንታይ እሞ ገንዘብ ገለ ክብል ኢኻ ትሰምዖ። ኖ፣ ኖ፣ ኣሕዋት፣ ገንዘብ ብጣዕሚ ሓይሊ ከም ዘለዎሲ ኣይትረስዑ። ወላ ተፋቒርካ፣ ወላ ብፍቕሪ፣ ወላ ሓዳር ተጌርካ ከማንሲ ኣብቲ ሓዳርካ ሰላም ንኽህሉ፣ ምቾት ንኽትረክብ፣ ኩላኻ ቁሱን ናብራ ክህልወካ፣ ተረጋግእ ናብራ ንኽህልወካስ ገንዘብ ብጣዕሚ እዩ ኣገዳሲ ማለት እዩ። ስለዚ እታ መልእኽቲ እንታይ እያ? ብዛዕባ ኣዋልድ ገዲፍና ብዛዕባ ነብስና እሞ ንሕሰብ። ብዝተኻእለ መጠን እቲ ገንዘብ ኣይንጽላእ ኢና። ንገንዘብ ንኽንረክብ ከኣ ንጽዓር ኢና፣ ስቕ ኣይንበል። እንተ ደኣ ጽዒርና፣ ለፊዕና ምዃን ኣቢና ከኣ ብዙሕ ኣይነማርር። ኣነ ዝጸልእ እንታይ እየ? በቃ ሰብሲ ኮፍ ኢሉ ኣብ ገዝኡስ ክላእ እንታይ እሞ ገንዘብ ምባል እምበር፣ በቃ ሰብ ጽዒሩ ደኺሙ ምዃን እንተ ኣቢዎ ግን በቃ ደሓን ዕድልካ ትጽበ ንጽባሕ ንግሆ ማለት እዩ። ወይ ከኣ ትቕበሎ። ስለዚሲ በቃ ስቕ ኢልና እዚ ገንዘብ ከም ሕማቕ ነገር ቆጺርናስ ኮፍ ኢልና ከይንህሉ፣ ተረይዕና ከይንህሉ። ክንተባተብ ክንክእል ኣለና፣ ክንሰርሕ ክንክእል ኣለና፣ ገንዘብ ብኸመይ ክንረክብ ክንሓስብ ክንክእል ኣለና። ገንዘብ ምሓዝ ከም ሓጢኣት መሲሉ ክስምዓና የብሉን እየ ክብል ዝደሊ። ኣየሳእነና። ጋዜጠኛ ኒትንሽ ካብ ሃገረ ጀርመን። የቐንየለይ። እንዳተመለስኩ ካብ ማሳዋ መን ረኪበዮ መስለካ? ኣሎ፣ እቲ ወዲ ገዛውትና ዝነበረ። ኣሎ፣ ኣበይ ረኪበዮ? ክንኤረፍ ምስ ኣላገስና፣ እዚ ዲንጎ፣ ዲንጋ፣ ዲንጊቲ፣ እታ ጊንዳዕ፣ እታ ጊንዳዕ። ያ፣ ጊንዳዕ፣ ጊንዳዕ፣ ጊንዳዕ። Thank you, thank you. ናይ እንታይ ተዚ? ኣዘክሩኒ፣ ከምኡ እንዳገበርኩም ኣዘክሩኒ። ክተዘክሩኒ ኢለ። ያ። ያ። ይገርመካ፣ ኣብ ዲንጋ፣ ጊንዳ፣ ጊንዳ፣ ኣብ ጊንዳ እንታይ ገይራ መስለካ? ኣሎ፣ ዲብላ ኣሎ፣ እዚ ጭርጭቆ፣ ብርጫ፣ ብርጫ፣ ያ፣ ብርጫ፣ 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 ብርጫ። Thank you, thank you. ያ፣ ሓግዝኒ፣ ሓግዝኒ። ሽው፣ ኣብኡ ምስ፣ እዚ ድሕሪ ዝክሎ ማለት እዩ። ኣሎ፣ ንታእሽሙ እንዳከድካ። ኣሎ፣ እዚ፣ እቲ ነፋሲት ሓሊፍካ፣ ኣሎ፣ እቲ ጎቦ፣ እቲ፣ ኣታ፣ ኣታ፣ እቲ ሰይሲ፣ ሰይሲ፣ ሰይሲ። ድርፎ፣ ድርፎ። ሰይሲ። መጡን ኩሉ ሓዝኮይ። ድርፎ፣ ድርፎ። ሰይሲ። ድርፎ፣ ናይ በባህደ። ልቢ ትግራይ መጠዋሊ፣ ልቢ ትግራይ። ኣይኮነን፣ በባህደ። ድርፎ። እስካ፣ ሞ ድርፎ። ኦኬ። ሰይድሺ። ያ፣ ሰይድሺ። ያ። ከመይ ገይረ ኣነ በባህደ ትዛረብ? ኩልካ እቲ ሰይድሺ ድርፎ። ኣነ ከመይ ገለ ኣውፅኦ? ከመይ ገለ ነቲ ደለያ ዘለኹ ኣነ ከውሳ ይኽእል? እሞ ምሽ ኣነ መጀመርታ ሓኪካ? ከምኡ ከውን እየ በባህደ ትዛረቡ። ዳር ዓይነይ ከይተንቁርኒ። Thank you. ክትሃርቁ የብልኩምን። ያ። ብድሕሪኡ፣ ብድሕሪኡ፣ ሶሪ፣ ብድሕሪኡ። ኣብዚ ኣሎ እቲ ናይ መወዳእታ ኣሎ እንዳ ጓሃፍ ኣብቲ ላዕሊ። እስካሪኮ፣ እስካሪኮ። ቤት ገርሽ፣ ቤት ገርሽ። እስካሪኮ፣ እስካሪኮ፣ እስካሪኮ። ቤት ገርሽ። ይፈልጦ እየ፣ ይፈልጦ እየ። እስካሪኮ። ንዑዳ ተመላሊስካዮ እንዲኻ ትፈልጦ? ያ፣ ተመላሊሰዮ እየ እሱ። ማኪያቬሊ እንታይ ኢልዎ ነቲ ንጉስ? ክትፍቀር ዘይኮነ ክትፍራሕ እዩ ዘለካ ኢሉ። ደሞር ብዝተፈራሕካ መጠን ደሞር እዮም ሰባት ዘኽብሩኻ። ደሞር እንድሕር ተፈቒርካ ግን ሰባት ኩሉ ግዜ እዮም ዝደፍሩኻ። ስለዚ ዋላ ንኣብነት ረኣይዎ ኢኹም ኣብ ሕብረተሰብና ኣብ ናይ ደቂ ኣንስትዮ ንምጻእ ንኣብነት ሓንቲ ጓል ነቶም ኣብ ከባቢኣ ዘለዉ ሰባት ቡን ተስትዮም ሻሂ ተስትዮም ኣብ ገዛኣ ኣለኩም ምሽ ናይ ሓፍቲ ነገር ትገብረሎም። ቀዳመይቲ ታርጌት ዝገብርዋ ነታ ጓል እዮም። መጀመርያ ኣታክ ዝገብርዋ ነታ ቡን ተስትዮም እዮም። ነታ ትንከባኸቦም፣ ነታ እንጀራ ሰንኪታ ትህቦም ቀዳመይቲ ታርጌት ዝገብርዋ ንዓ እዮም። ውፅእ ኢሎም ኣብታ ደገ ቀዳመይቲ ሽዑ ንመን ይደልዩ መሲልኩም? ንመን ይደልዩ መሲልኩም? ነታ ምስኦም ግዜ ተሕልፍ ጓል ንዓ ኣይኮኑን ዝምርዓውዋ ሓዳር ዝገብሩላ። ነታ ረጊጻቶም ትሓልፍ፣ ነታ ትኸቶም፣ ነታ ትንዕቆም ከ ረስፔክት ገብሯል። መብዛሕትአን ኣብዚ ማሕበራዊ ሜድያ ረስፔክት ድኾና ኣዋልድ ረኣይዎም ኢኹም። መብዛሕትአን ሰብ ዝሰምዐን፣ ሰብ ኣበየናይ ገዛ ተገቲሮም እዮም ሲሉ ኣፍተን ዝጻረፋ። ሓይሎም፣ ሓይሎም ግደል። ኣታ ጠሰቅ ብለኒ፣ ጠሰቅ ብለኒ፣ እንታይ ሕጂ ጠሰቅ ብለኒ? ኣፍካ ሃብ። ሃቡላ ኣፍካ። ሕጂ ክንደይ ኣቢሰ? ሃብሎ ኣፍካ። ስማዕ። ስማዕ። ኣነ መታን ከይምርዖ፣ ኦኬ፣ ቤቢ ከይሓቁፍ ካብ ዓዲ ዘይትኸውን ጓል ኣምጺኻለይ። መን? ኣነ? ንስኻ። ንዓባ ሕጂ ሲ ይፈላለ ኢኻ ኣባ። ኣይትወዲ ሓባ ንምጸልካ ግዲ፣ ኣነ ንምጸልካ። ኣብዚ ፍንጭኻ እዚ፣ ኣብዚ ፍንጭኻ እዚ። ክትኩሳ ዶ? ክትኩሳ! ጋንግስተር፣ ተኩሳ በቃ። ተኩሳ ከዕርፍ ደለኹ ኣነ፣ ተኩሳ። ኦኬ። እወ፣ ተኩሳ። ብፍቓድካ እዩ፣ ኦኬ? እወ፣ እወ፣ ተኩሳ በቃ። ጽባሕ ንጎ ተሓታቲ ኮንኩን ኣነ፣ ኦኬ? ደሓን መን ይሓተት? ሽዑ ክርኢ ተኩሳ ጥራይ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። እንታይ እንዳ በሃል እዚ? ወይ ኣንተ ፈጣሪ ኩሉ ዓለም ሕማቕ ከይተስምዓኒ። ብሰላም ካብዛ መንገዲ እመለስ። ወይ ሰብርስ። ወይ ኣንተ ሕጂ ከኸዕየ እንዴ? ኣንተ ሕጂ ከኸዕየ እንዴ? ወይ ብሰላም መለሰለይ፣ ወይ ብሰላም መለሰለይ። ወይ ኣነ። ቆንጠጠፈ ከም ካብዛ ነብሰይ ምልጋስ ኣብዩ እዚ ሰብ እዚ። እንታይ እዛ ሸፋሽፍቱ ከም መንጎ ውሕጅ ባሕጎጎ መሲሉ። ተጋግየ እኮ ቆርጻቶ ምስኪነይቲ። ኣይቆረጸቶን ኣለዋ ደጊቱ 11። እንታይ ድበሃል መስለካ? ከምዚ ምዑጋን ወላ ምኽንሻብ ኣታ እንታይ ድበሃል? ዘሮም ዝኾነ ነገር ከምዚ ተሓሚሙ ገለ ሰብ ሪኢኻ ኣለኻ ቀደም እዚ ምግርና። ምግርና፣ ብራቮ። ወላ ግርናብ ድያ? ግርናብ ድያ? ጸጉሩ በራሕና ሸፋሽፍቲ ክመስል። ጓል ነገር ተደልያትካ ትገብሮ ነገር፣ ኖ፣ ደይተረዳእኪ ነገር ተሎ እኮ፣ እዚ እኮ፣ ኣይትርድእን ኢኻ ትብለኒ ኣለኻ፣ ኣይርድኣን እየ እምበኣር ኣነ። ዋ፣ ንዕባት ዘረባይ ጠዋዊ፣ ዘረባ ጠዋዊት ኣነ። ኦ፣ ሎም መዓልቲ ብጥዕና ኸይላ፣ ሕምምቲ እየ እምበኣር። ጽሎት ውሰደኒ ትብለካ። ኦ፣ ሎም መዓልቲ ገለ ፈሲልክሎ። እንታይ ፈሲለይ? ሸጣን? ሸጣን? ሸጣን ኢኻ ትብለኒ ኣለኻ? ሓቅኻ፣ ሓቅኻ። ጽልልቲ ኮይነ ድየ ንዓኻ ዝረኣየካ ዳ? ኦ፣ ክወጸልካ ኣነ። ክወጸልኪ ጸሊእኻኒ እምበኣር፣ ኣሰልችየካ፣ ምሳይ ክትዛረብ ኣብ መንጎ ዘረባ ገዲፍካኒ ትኸይድ ኣላ። ዝተረፈ ባዕልኹም መልዎ። ካብ ናይ ደቂ ኣንስትዮ ደሳቐኒ ኣግሪመንት እዚ። እንደ ንዓኹም ዘጋጠመኩም ከኣ እንድሕር ኣሎ ኣብ ኮመንት ሴክሽን ኣቐምጡለይ። መልዎ ባዕልኹም። Peace and love። ግን ይቕሬታ ደቂ ኣንስትዮ። That's the truth። ሓቂ እዩ እዚ። ሰላም ሰላም ክቡራት ኣሕዋተይ፣ ማሳካ ሓውኹም እየ ካብ ኣዲስ ኣበባ። ለውጢ የለን። እዘን ኣዋልድ ናትናስ ግርህነት ድዩ ደለክን ዓሽነት ጠቕላላ እያ ንክርደአኒ ዘይከኣለ። ማለት እዚ ሂንዲ ፊልም ምርኣይ ብጣዕሚ እዩ ደተዓሻሽወክን ደሎ። ኣብ ሂንዲ ፊልም ማለት እዩ ኣትኺድ እስከ በቃ ኣይፍቅረክን እየ እንተ ኢልዋ በቃ በል ዘይተፍቅረኒ እንተኾንካ ኢላ ኣብ ከምዚ ላዕሊ ደሪ በላሶ ኣብኡ ደይባ በቃ ካብዚ ክጸድፍ እየ ገለ ኢላ ትጸድፍ ምሽ ሽዑ ናይ ህንዲ ኸኣ ትግጥሞ ኢኹም ፊልሚ ትጸድፍ እኮ እያ። ድን ድርድርን ድርድርን ድን ገለ ኢሉ ብገለ ቆሊቡ የድሕና። ወእዘን ናትና እዘን ናይ ሓበሻ ግንሲ ኪዲ ኣይፍቅረክን እየ ልክስ ካብዚ ላዕሊ ኮንዶሚንዮም ክትጸድፊ ኣበይ መጺአ ከርክበኪ? ብየን መጺና ከነርክበኪ? እዚ ኩሉ መገዲ ተዓጻጽዩ ገለ ታክሲ ራይድሲ ብየን ሰብ መጺአ ከርክበክን? እቲ ፊልሚ እዩ። ናይ ብሓቂ ይኮናን ዝጸርፋ ገለ መለ ፊልሚ። ንስኽን ናይ ብሓቂ ጸዲፍክን ንስኻ ኣበይ መጺኣ? ኣነ ሕጂ ንስኽስ ኣብ ትሊድም ትኾንኪ ጸዲፍክስ፣ እታ ኣፍቃሪ ናትክስ ኣብ ላፍቶ ተሎስ ካበይ መጺኡ ከየድሕነኪ? ኣቲ ርእሲ ግበራ ብኣምላኽ ኣይትሕማና። ኣብ ህይወትካ እንታይ ምርኣይ ይሕጉሰካ? ያው ህይወተይ ኣነ ብጣዕሚ ገጅፍ ማዕኮር ዘለዋ ጓሰይቲ ምርኣይ ንዓይ የሐጉሰኒ ብስነ ዓለም። ዋይ እኒሀኻ ምጸእካ ኣለም። ዓብዪ ማዕኮር ዘለዋ ጓሰይቲ በቃ ልዕሊኡ ዝያዳ ዘሐጉሰኒ የለን። ገጅፍ ማዕኮር ዘለዋ ጓሰይቲ ብጣዕሚ ላይክ እየ ዝብል ኣነ ላይክ። ኦኬ፣ እታ ኣሌን እሞ እንታይ ስልክኻ ሃበን እሺ፣ ምናልባት፣ ነዚ ቪድዮ ዝሪኣ። ዋ፣ ኣንታ እንታ ኣሌን እንዳ ወዮ ገይርዎ እንታ፣ ኣንታ ፈጣሪ። ብስር በትር ገጅፍ ገዚፍ ማዕኮር ዘለዋ ጓሰይቲ ብጣዕሚ እየ ኣነ ዝፈቱ። ኣብ ሰፈርና ከይተረፈ ተንበርኪኸ እየ ዘሕልፈ ኢደይ ንላዕሊ እየ ዝብ ኩሉ ግዜ ማለት እዩ። በስመ ኣብ። ያው ስልከይ ከዓ፣ ስልከይ ድማ ክበካ። 0914743152። ኣይዋ፣ ክብልዐለይ፣ ክብልዐለይ። ሲንግል ኣይትምልከተኩምን እያ። እቲኦም ኣብ ፍቕሪ ዘለኹም ግን ነፍቃሪትኩም ደገ ወሲድኩም መግቢ ጋብዝዋ። እንተዘይኮይኑ ካልእ ሰብ መጺኡ መግቢ ክጋብዛ እዩ። ከምቲ ከማን ኣዳም ንሄዋን ኣብ ገዛ ገዲፍዋ ምስ ከደ ተመን መጺኡ መግቢ ዝጋበዛ፣ ዝተረፈ መግቢ ከማን ቴክ ኣወይ ገይራ ንኣዳም ተመሊኣትሉ እያ። ትዝክሩ እዩ። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንዲ ምንታይ ርሕቀት ምዃኑ ንኽረዳእኩምሲ ሓጻር ኣብነት ዶ ክበኩም? ወላ ተመርዒኻ ከለኻሲ ምስ መን ክትምርዖ ከም ዝነበረካስ ድሒራ ተረድአካ። ኣይገርመኩምን? ክሳብ ክንድዚ ርሕቀት ድንቁርና እዩ ዘለዋ። ብሕጽር ዝበለ እቶም እንታይ ዓይነት መጽሓፍ ክነንብብ፣ ህይወት ክንርዳእ ዘለና፣ ምርዳእ ኣብያትና፣ ከመይ ጌርና ክንርዳእ ገለ ትብሉ ሓጻር ኣብነት ዶ ክበኩም፣ ሓጻር ምኽሪ ክበኩም። ተጸበዩ። በዝን በዝን ጉንዱ እዝንኹም ስጋዕ ጹጽ ዝብለኩም ተለኽዓኩም ተጸበይዋ። ግን ሜክ ሹር ጉንዱ እዝንኹም ምስ ለኽዓትኩም ቀልጢፍኩም ዓይንኹም ክፈትዎ። ምኽንያቱ ሰብ ዝያዳ ምስ ተጎድአ እዩ ዓይኑን ልቡን ዝኽፈት እዮም ዝብሉ። ስለዚ ቅልጥፍ ኢልኩም ዌክ ኣፕ ጌርኩም ነተን ካልኦት ጌጋ ንኸይትደግሙ ጃምፕ ንምግባር ክሕግዘኩም እዩ። ጃምፕ ዶ ጌርያ እዛ ዘረባ ካበይ ናበይ? ካብ ሳንጹ ናብ ሳንዱቕ፣ ካብ ሳንዱቕ ናብ ስንዝዋንጹ ተሞይታ ከምቲ ልሙድ ቅብር መቕበሪ ክሰደልኩም እዩ ባዕለይ፣ ጸገም የለን። መቕበሪ ንኹላትኩም ክምውለኩም እየ። ንኺድ ናብ መዳ። ከመይ ውዒልካ? ኣምላኽ ይመስገን። ሓንዶ? ብሌን፣ እንታይ ደኣ ትኾኒ ኣለኺ? ገለ ነገር ዶ ተቐይርኒ ሓቀይ? ገለስ ተቐይርክኒ ኣለኺ? እንታይ? እንዴ? እሞ ተሓጒስካ ዶ? ከም ዝኾነልካ እንዲኻ ትደሊ። እወ፣ ሞስኺ ካብ መዓስ ሰሚዐ ክትፈልጢ እንቲ ቢሊ ሽኮር? እሞ ሕጂ እንተሰማዕኩኻኸ? እወ፣ ኣነ ንዓኺ ክሕሸኪ እምበር። ንኽልቴና ንኽሕሸና እምበር፣ ኣንታ ነዳ ሓወይ። እዋይ። ጫማኻ እሞ ከውጻልካ፣ ማይ ኣውዒልካ ኣለኹ ነብስኻ ትሕጸብ። ጥዕምቲ ምሳሕ ከኣ ከሺነልካ ኣለኹ። ብድሕሪኡ ቡና ሰቲና ጽቡቕ ዕረፍቲ ክትዕርፍ ኢኻ። ጫማኻ ከውጻልካ። ምስ በዓልቲ ገዛይ ኣብ ገዛይ ሃሪሰሲ መሴጅ ይመጸኒ። እና እዚ መሴጅ እንታይ እዩ ኢለ ተረኣኽዎ፣ ኣብ ፌስቡክ ፎሎው ተጌርካ እኒኤኻ ዝብል ሜሴጅ እዩ መጺኒ። እና መን እዩ ኢለ ተረኣኹ፣ ና ቀደም ፍቕረኛ እያ እቲ ሜሴጅ ዝለኣኸቶ ማለት እዩ። ኣነ ለ ፎሎው ባክ ይምልሰላ እሞ፣ ደሓር ካብኡ ሃይ ትብለኒ። ኣነ ለ ተመሊሰ ሃይ ይብላ። ካብኡ እንታይ ትብለኒ፣ ሓዳር ሃም ልገበርካ ሰሚዐ፣ ግን ክሻዕ ኸዚ ኣነ ካብዛ ኸዚ ምሳኻ ለላ ሰበይትኻ ኣነ እየ ልፈትየካ ገለ ትብለኒ። ኣነ ለለ ላብ ሰበይተይ ቆልዓ ሒለ ይርኢ እሞ፣ ሰበይተይ ብምሉእ ልባ ንኣየ ኣሚና ለጥ ኢላ እያ ሃሪሳ እኒኣ። ወዲያው እንታይ ልብል ሓሳብ መጺለይ፣ ሰበይተይ እኮ ሃምዚ ኢላ ብምሉእ ልባ ክትህርስ ልገበራ፣ ወለዳ ሓዲጋ፣ ኣሕዋታ ሓዲጋ፣ ቤተሰብ ሓዲጋ ሃምዚ ኢላ ብምሉእ ልባ ክትህርስ ልገበራ፣ ኣባየ ለለዋ እምነት እዩ። ህንድዚ ልኣመነትኒ ሰበይተይሲ፣ ሃመ ገይረ ሕማቕ ነገር ኣብ ልዕሊኣ ክፍጽም ኢለ ስለ ልሓሰብኩ፣ ወዲያው ኣትየ፣ እዛ ና ቀደም ፍቕረኛይ ብሎክ ገይረያ ይብለና ና ሎማዓንቲ በዓል ታሪኽናና። ኣነ ይኾንኹይ። እና ሰብ ሓዳር ለለና፣ ልለኣመነትና ሰበይትና ብደንቢ ተኣመንቲ ንኹን። ደቂ ኣንስትዮ ለሃሙ ኮፒ ሊንክ ግበርዎ፣ ላብ ብዙሕ፣ ላብ ሰብ ሓዳር ይብጻሕ መምሀሪ ስለ ዝኾነ እዚ ታሪኽ እዚ ኮፒ ሊንክ ግበርዋቶ። ደቂ ኣንስትዮ ለለኽን በተለይ ሪፖስት ኮፒ ሊንክ ግበራ። ደቂ ተባዕትዮ ለለ ስና ኣሕዋትኩም ሰብኡት ልክመሃርሉ ኮፒ ሊንክ ሪፖስት ግበርዎ። ሞቻ ይኹን። ክላይ ኣነ ከዓ ክምልሰልካ፣ እተን ብድሕሪኻ ዘለዋ ሽዱሽተ ሕብርታት እንታይ እንታይ ይበሃላ እስከ ስመን ንገረኒ። ኣነ እዚአን ክምልሰልኪ ጸገም ንበሃለን፣ don't worry። እሺ። እዚኣ ባንዴራ እዚኣ? እዚኣ? እወ፣ እሱ እንታይ ማለት እዩ? እቲ ቀይሕ እንታይ ማለት እዩ? እቲ ሓደ እንታይ፣ እቲ ብጫ እንታይ? ኩሉ ትርጉሙ ኦኬ፣ ንገረኒ። ክነግረኪ፣ ያ፣ ጸገም ንበሃለን። ተረዲእኪ? ደምና፣ ልምዓትና ላዕለወቲ ማለት እዩ። ነግረኪ፣ ጸገም ኣነ ነግረኪ፣ ጸገም። ቀጽላ፣ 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 ወይን ኣፍካ ትሕዝ ንገድፎ እዚ ጉዳይ እዚ ወይን ትቕጽላ። ኦኬ፣ ክቕጽለልኪ፣ ጸገም ማለት፣ ሃጀ ወይ። ቀጽላ። እዚ ኸ ባሕርና። ኣገራ? እሺ፣ ቀጽል። ኣሚን ግራ? እሺ፣ ቀጽል፣ እቲ ብጫ ኸ? እዛ ኣቤላ፣ እዛ ብጫ እዛ ኸኒ፣ ተረዲእኪ? ኣውሊዕና። ኣሚን ግራ? ካልእ ኣሎ ድዩ? ካልእ ኣሎ? እወ፣ ጽቡቕ ኣለኻ መስለኒ። ሓቁ ድዩ? ኣነ እዛ እንታይ እብለኪ ዘለኹ? ስምዓኒ፣ ሰሚረ መይተ ክርዳእኪ ኣነ ክደናገር፣ ኣነ ህይወተይ ታሪኽ ኣነ እብለኪ ዘለኹ። Never ever ከተሓልሚ ክትሓስብዮ። ዝሓተትኩ ሕጂ መልስለይ። ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ፣ ተረዲእኪ? ኣብ ኤርትራ ስርዓት ኢሳያስ ኣፈወርቂ ከም ዘሎ ትኣምኒ ኢኺ፣ ሓቂ ዶ? ፕረዚደንት ናይ ኤርትራ ሲ ኢሳያስ ከም ዝኾነ ትኣምኒ ኣይትኣምኒ? ያ መልስለይ ንዓይ ከኒ። ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ ምዃኑ ትኣምኒ ኣይትኣምኒ? ቀዳመይቲ። ካልኣይቲ? ያ ትኣምኒ ዶ? እሞ ካልኣይቲ? ያ። የስ ወይ ኖ በልኒ። ኣብ ኤርትራ ሲ ኢሳያስ ኣፈወርቂ ሓላፊ ወይ ከኒ ምዃኑ ትኣምኒ ኣይትኣምኒ? ያ መልስለይ ንዓይ ክነግረኪ። ኢሳያስ ኣፈወርቂ ሲ ፕረዚደንት ናይ ኤርትራ ድዩ ኣይኮነን? ፕረዚደንት ናይ ኤርትራ ሲ ኢሳያስ ኣፈወርቂ ምዃኑ ትኣምኒ ኣይትኣምኒ? ያ ሓጻር። ኣነ ኤርትራዊት ኣይኮንኩን፣ ጀርመናዊ ተሓቲትካዮ እዚ ሕቶ እዚ ይምልሰልካ። እወ ኤርትራ፣ እወ፣ እወ፣ እወ። ኦኬ፣ ዓራይ፣ ንኢሳያስ ኣፈወርቂ ትኣምንሉ ዶ? ሓንቲ እያ ነይራ፣ ሕቶኻ መሊሰልካ እያ፣ ተወዲኣ። ንኢሳያስ ኣፈወርቂ ትኣምንሉ ዶ? ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ ሲ ትኣምንሉ ዶ? ወላ ትኣምንሉ? ኖ፣ ኖ፣ መልስለይ። ኖ፣ ኖ፣ ኣነ ንዝበልክኒ ሕቶ መሊሰልኪ እየ፣ ኣነ እውን መሊሰልኪ እየ። መጀመርያ ትሕረቕ፣ ስምዒታዊ ትኹን፣ ህድእ በል፣ ህድእ በል። የዕሩኽ ሕጂ ኣሽማት ተዓዲሎም፣ ኣሽማት ሲ፣ ኣሽማት በዚ ናህና ናይ ደቂ ሓምቢር ሲ ኣሽማት ወሲዶም። እንታይ ትብል ኣለኻ? በቃ ሕጂ ሓደ ኣሎ፣ እዚ ነዚ መን እዩ ክትብል እዚ ኣሎኒ ዝብል ዘሎ እዚ ንዕኡ ዘርኦም ኢሎሞ። ሓደ ከዓ መን እዩ ዝበሃል ሽሙ ከዓ በራሕ ኢሎሞ። እስቲ ንዓኻ ዋይ ረሲዐካ፣ እታ ሽም ረሲዐያ እምበር እንታይ ብሎ ሲ ጸዊዑ ሂዳታ ማማ ዘርኦም ኢሉ ዝውለሉ ንዑ። ኣቦይ ጥራሕ ሽምካ ጥራሕ ኣብዚኣ እንዲሃልያ እምበር ንዓኻ ኣብ መደብ ገይረ ክሕዘካ እየ። ከንጸጽወካ እየ፣ ከምዛ ፍናን ዝገበረኒ ብሕልሚ ከማ ክገብረካ ንዓኻ። ወይ ዘረባይ እስከ እንታይ ድዩ ተራእዩኒ? ምስ ረኸበካ ገለ መን ሽሙሲ ከመይ ኢልካስ ኩሉ ተራእዩኒ ዘረባይ ቀሪጸ። ኣብኣ ከለኹ ዕኩር እየ ኢለ ኮፍ ኢለ። ዘጉ ሓቂ ሓይሽ ፈሪሄ። እንታይ ማለት እዩ ኸቲ? ኣንቲ ኮፍ ኣባ፣ ዋ፣ ፍቲ ፍቲ እኳ ይብልኒ ነው። ኮፍ በል፣ ሓፍ በል ብለኒ። ኣቦ፣ ኮፍ በል ብለኒ። ከምዚ ክሳይ ኮፍ በል፣ ሕራይ ኮፍ፣ ሓፍ በል፣ ሕራይ ሓፍ በል። ኣብ መርገም ጽሩይ። ኣንቲ ብሰብ ሓቂ ሓሽ፣ በስል ምስ ወሰኹ ብታሕጓስ ኣነ፣ ወይ ብታሕጓስ። ኣቦ፣ ከምኣ ተሓጒሰ ይፈልጥ ነገር። ናይ ብሓቂ ብለቀ። ወይዘሮ፣ ኣነሲ ማራ እኳ እዩ ተራእዩኒ በቃ። ዋው፣ ዋው። ሕልሚ እኮ እዩ። ኣንታ እዛ በስር ናይ ብልባት እኮ፣ ዋ፣ ብባህቱ ባ እሞ። እዎ እሞ ሕማቕ ሕልሚ ሓሊምካ ተዘርኦሞ እያ ደንጊጽካኒ። ኣይገርመኩም፣ ክሳብ ሕጂ እኳ ልህልህ ኣለኹ መስለኒ። ኣነ ድንግል እየ። ድንግል ሰብኣይ ኣይፈቱን እየ። እንታይ ዘረባ ትዛረቢ ኣለኺ እስኺ? ዋ፣ 10 ኣይኮነን 30 ኣዋልድ ይብጻሕ። ወዲሲ ድንግል ክኸውንስ ኣይደልን እየ። እንታይ ክገብረለይ? 30 ይብጻሕ ወዲ፣ 30 ይብጻሕ ቅድመይ ሓቢብቲ። ጀሃነም! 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 ኣቲ ባይ ዘ ወይ ብእውነት ከይትኣምነኒ ፍሊማን፣ I swear። እስኺ ድንግል ዲኺ? ባዕላ ሓቲትክኒ፣ ባዕላ ሓቲትክኒ። እዚኣ ኣለኹ ድንግል ተላትኒ። እዚ እንታይ ዝበሃል ክጅምር እዩ። እዚ ምንቅጥቃጥ ሜረት ናይ ኣዲስ ኣበባ ክጅምር እዩ። እዋ፣ ኣነ ድንግል እየ። ጨንቐና ብዙሕ ትራማ ኣለና ንዓና። ትፈልጡ ደቂ ኤረይ? ንሕና፣ በቃ ንሕና እዚ ምድሪ፣ እዚ ሓበሻ መዓት ጭንቀት ኣለዎ፣ መዓት ትራማ ኣለዎ። ኣተዓባብያና ንባዕሉ ትራማ እዩ በቃ። መምሃራን በትሪ ገይሮም ስልቕ ኣብሉና። እዚ ህይወት እኮ ኣይኮነን ዝሓለፍናዮ። ህይወትና ናስትጋዓ መዓኮርካ ሸጥ መምህርካ ሃርመካ፣ ደርከበ ጎረቤትካ ሃርመካ፣ ስድራኻ ሃርሙኻ። ኩሉ በቃ ብማህረምቲ ብጎነጽ ኢና ዓቢና። ብጎነጽ ዓቢና፣ ብበርበረ ዓጠፋፎ ህይወትና። ናይ ውግእን ወረ ውግእን ከዓ ትራማ ኣሎ። ኣብዚ ምስ መጸኻ ሕጂ ትጭነቕ ደይከውን ሃለውስያ ገብረልካ ንኽትጭነቕ ከዓኒ በቃ ምኽንያቱ እቶም ዝሰርሑ ስራሕ ዘለዎ ሰሪሑ ስለ ዝመጽእ፣ ደኺሙ ስለ ዝመጽእ፣ ተሓጺቡ ገለመለ ነዚ ቲክቶክ ደይርእይዎ ብዙሓት ኣለዉ እቶም ዝሰርሑ። እቶም ደይትሰርሑ ግን 24 ሰዓት ኣይትድቅሱን ኢኹም። እንድሕር ደይትድቅስ ኮይንካ ከዓኒ ንጭንቀትካ መሊስካ እንዳዕበኻዮ፣ እንዳዕበኻዮ፣ እንዳዕበኻዮ ትኸይድ። ትፈልጡ ዶ? እንዳዓበየ፣ እንዳዓበየ ምስ ከደ ሽዑ እንዳመጅነንካ፣ እንዳመጅነንካ፣ እንዳመጅነንካ ትኸይድ። ኣብ ክንዲ እዚ ኩሉ ግን ነብስኻ ኮምፎርተብል ክስማዓካ ከሎ፣ ናይ ጭንቀት መንፈስ ክመጸካ ከሎ፣ ክትጭነቕ ከለኻ፣ በቃ ምስ እግዚኣብሄር ክዛረብ እየ ገለ ኢልካ ምስ እግዚኣብሄርካ ትዛረብ ገለ በለ። ወላ ምስ እግዚኣብሄር ንኸይትዛረብ እዩ ዝፈታትነካ ዝርጉም ሸይጣን። ጸሎትካ ጀሚርካዮ ዲኻ ወዲእካዮ ደይርዳእካ ፈታተነካ፣ ካብ ስርዓት ዝፈታተነካ ሸይጣን። ግን ሕጂ ናይ ጭንቀት ቁሩብ ተጭነቕ ክትብሉ ከለኹም፣ ዝተጸለለ ጥራይ ኣይኮነን ንዶክተሩ ከይዱ ዝነግሮ፣ ናብ እንዳ እንታይ ማለት፣ ናብ እንዳ ሳይካታሪስት ዝኸይድ፣ በቃ ኣብ ውሽጥኻ ተዓቑሮ ነገር ኣሎ። መሓዛ እንድሕር ዘይብልካ፣ ኣብ ውሽጥኻ ተዓቑሮ ነገር ንሰብ ክተካፍሎ፣ ተካፍላ መሓዛ የብልካን። ሕጂ ኣብዚ ናህና ሕብረተሰብ ነዚኣ ተነጊረያስ ክትነግረለያ፣ ነዚኣ ተነጊረያስ ክትነግረለያ ገለ ኢሉ ኣብ ውሽጡ ልቡ ምሽ ይሕዞ፣ እቲ ደናውጾ፣ እቲ ደጨንቆ ገለ መለ ኣብ ውሽጡ ሕዞ ምሽ፣ ኣብ ውሽጡ እንዳሓዞ፣ እንዳሓዞ ነብሱ እንዳተሃሰየ፣ እንዳተጨነቐት፣ እንዳተጨነቐ፣ እንዳተበለ እዩ ዝኸይድ ሰብ። ሕጂ ኣብ ክንዲ ከምኡ ግን መሓዛ ኣይተድልየኪ፣ ዓርኪ ኣየድልየካ፣ መሓዛኻን ዓርክኻን እንድሕር ዝኾነ ኮምፎርተብል ክስምዓካ ከሎ ረእዩና፣ ቀይሕ ባሕሪ ኣቲና እኔና፣ ኩላኻ ተጸመድ። ተጸሚድና ኣለና። ተጸሚድና ኣለና፣ ኩላኻ ተጸመድ። ቀይሕ ባሕሪ ኣቲና እኔና። ኣቲና ኣለና። ሓሸንጋ ኸይደ ክበልዕ ዓሳ፣ ክዳነይ ውፂአ ላብዛ ሓመሳ፣ ኣይፅገቢ ጥዑም ንፋሳ፣ ዓዲ ኣንበሳ። ካብ ኣወል ስዒድ ዝበሃል ግብረ ሰዶማዊ ኢትዮጵያዊ ካብኡ ጀሚርኩም ርእይዎ ቪድዮ። ኤርትራ እንታይ ከም ዘላ እዮም ንብሉና። ትውንጨፍ ኣላ። ትሕምበብ ኣላ። ኤርትራ ሲ እንታይ ኮይና እያ ብለኩም ዘለኹ። ስንኩላትና ስጋብ ሎሚ ኣብ ቃኘው ጀጋኑና ተደርብዮም ኣለዉ። ስድራ ቤት ስዋኣት ዝበልዕዎ ተወሲኖም ኣለዉ። ሕጂ ግን እዚኦም ናይ ሓማሴን ኣጓብዝ፣ እዚኦም ነጋዶ ኢና ትብሉ፣ ሃብታማት ኢና ገለ ትብሉ፣ ኣቋርጽዎ። እዚ ቤት ትምህርቲ ክንሰርሕ ኢና፣ ቤት ትምህርቲ ኣብ ዓድና፣ ኣብ ጸዓዘጋ ዶ፣ ጻዕዳ ክርስትያን ዶ፣ ወይ ኣብ ደቂ ሸሓይ ዶ፣ ገለ ዶ፣ ገለ ገለ ክንሰርሕ ኢና፣ ኣቋርጽዎ። ኣብኡ የለና። ኣብኡ የለናን። ዓድታትናስ መሳጊድ እዩ ዝስርሓሉ ዘሎ። ደብረ ቢዘን እቲ ቀንዲ ናይ እምነት ቦታና ንሱ በቃ ሳሆ ቆትሉና ኣለዉ፣ ንበልዖ ንሰትዮ የለናን ኢሎም ገዳማትና ብምስልምና ብሳሆን ብገለን ይትካእ ኣሎ፣ ይተሓዝ ኣሎ። ዓድታትና በቃ በዓል ኢሳያስ ኣፈወርቂ በዓል ገለ ንዓና እንዳጥፉ መሬትና ንመን ዕድልዎ ኣሎ ሸጥዎ ኣለዉ። በቃ ወርቂ ከነውፃሉ ኢና፣ ወርቂ ከነውፃሉ ኢና ኢሎም ማእኸል ዓድታትና መርዚ የፍስሱሉ ኣለዉ። ካልኣይ ግዜስ ከም ዘይንነብሮ። ሕጂ ግን ደብረ ቢዘን እንዳተሓደግና ኣብ ዩጋንዳ ቤተክርስትያን ክንሰርሕ ኢና፣ ኣብ ኣንጎላ ቤተክርስትያን ክንሰርሕ ኢና፣ በቃ ኣብ ኣንጎላ በቃ ዓድና ገዲፍና እንታይ ክንገብር ኢና? በቃ እዚ ቤት ትምህርቲ ክንሰርሕ ኢና፣ ሓዳር ክንገብር ኢና፣ ቆልዑ ከነዕቢ ኢና። ኣይተዕብዩን ኢኹም ብዘይ ኤርትራ።